تقليل كادمير كانترة شعبية عب سلام هلونا خلو سرعة خلو زخل سرعة أيقونا طفاي عب سلام عب حبرة وقربتنا سلام وقربتنا طفاي كله يخل سرعة حوحت بتمساسالي بفلاي بزحز ساعات كوين وزلو دما تمساسالي عب سلام كهل خمزة يخل فلتي مهنيات تسعيري ببوليتيكا تسعيري زي زبحال زترف علامة زلو ودبون يكونه زي بوليتيكا علامة لن خل زخل ودبون يكونه ببعلم بتجارو تمرميرو تنتفتفو توديو حسب وديو تطوز بالحيلي جوجل أو ربح ترحيز تطوز بالحيلي سلزيون عبسلام كهلا يخل كأروز زخل ناي بوليتيكا أجندة أيبلون وديو سلستا يكبر نفس السلطان مصير زلوون بحيل طبنجاي بوليتيكا علامه رئي حزب قبول غيره يكونه بغلبت بحيل طبنجا محتم منطيلو محاور منطيلو ناي منግስት محاور تقوصاصيرو علوا منግስት غيرو زمصاي اب زبانتم كاب كورن لعلينا زبلو مرحت سراويت تحازيلو بحيل برت نفس السلطان زمصاي ስለዚህ ዞም ክልተ ሓይልታት እዚኦም ዘራኽቦም ክልቲኦም ኣብ ሰላም ህይወት ክህልዎም ኣይኽእል ኣመጻጽኦምን ብተመሳሳሊ ኣሸቃልን ሸቃልን ኮይኖም ዝጸንሑ ውድባት እዮም ካብ ታሪኾም ሎሚ ንሕወሓት ሓሊውን ጽምዶ ይበለን ሻዕብያ ንሕወሓት ይኹን ንህዝቢ ትግራይ በቱ ዝብልዎ ዘለዉ ብርኪ ደልዮም እንተ ዝኸውን ነይሩ ግዜያት ነይሮም ናይ ህዝቢ ርክብ ፈቐዱ بمسرته خمرت تجري موضوع أيوة شعبي أكو أمرت تجري له أبعد ما خيرو دانكيرا يزخفت زله وزعلان بسا الإيروب دليتي في السمالة دليتي في السمالة إذن نجبر زوج الزله شعبي نسمو سلام تجري عند حزي وزت رفعونت زبلو قدوسات قالاتن تحستوتاتن نتصيق ام تغوار خطقملهم محبئي مدهللي نحزبي زتقملهم زلو غداياتن بر سلام كم صي خلن شعبيا ناي عسرتات عمتات منامن تذكر يكونن زلنا من الشعبيا حلف نفلطو غداي ناي حزقن تكوس دملن نفلطو دملن هذه استغفلوا واقال شعبيا زبصحنا بدلوا حازز زفصملنا ነገር አይንጸባጸብ ኢልካል ግደፍ ጉዳይ ይኮናል በይንጸባጸብ እትገድፎ ጉዳይ አይኮነን ጥራህ ዘይኮነስ ክንፎልዮ ዝግበእና ነገር አለ ህዝብ ኤርትራን ስርዓት ሻዕብያ ፈሊና ክንሪኦም ይግበእና ናይ ህዝብታት ርክብ አፍት መስከረም ምትሕዋስ ክጅመር ከሎ ዝነበረ ርክብ ሓቀኛ ርክብ እዩ አደታት በትን ዘለዋ እና ነብዓት ሓቋቂፈን ሰዓማን ሲርክብ نسي زمدنا نسي حونت نتحونت زمدنا نتي نتركبتي رياكت زغبرولو منجدن اتحزز ولو وزلون كتريو خلخا زنصاصر كون تقليلون زمدنا يقول زفالت يكون وسلتا ايتنا حزي بلص ايتنا حزي نعقتون عفل البهر تم بهر العلم حزب خام حزبي زلوم نعقت يزريات كمي كم زنعقنا قلصي كننا عقن بز درجة زي ربحنا مسرت غيرنا ركوات كنجبر زين خيلن حزب مخانا يوم زرقنا زلو ازي خونز جبر سرعت كده بتقراي زلو زي زخال سرعت بتقراي زلو بروفيسور مدهاني تادسه اب 9 ساعات تصحفو مصحف الله نا إرتران نا إثيوبيان كوينات زملكت نا from prospects and retrospects ዝብል ዘቀመጦም ነገራት አሉ መበገስን ብድሕሪኡ ዘለዉ ነገራት ካብ ጥንት ጀሚሩ ካብ ቃልሲ እዋን ጀሚሩ ስርዓት ሻዕብያ ሓንቲ ዝተኣማመነላ ካርድ ኣላቶ ንትግራይ ዘፈራርሐላ ታ ካርድ ሳውን ቦርደር ምዕፃዊ ዕፅዋያ ብተግባር ድማ ተደጋጋሚ ፈጺሞ ያርእይዋ ኮንሲስተንት የብዚያ زتأمامن اللون 77 زتأمي حزب خيحلف عاصيو
እንታይ ክገብር ከም ዝኽእል ብልዕሊ ትግራይ ኣርእዩ ዝኾነ ይኹን ጠለብ ጠሊቡ ታጠለብ ሳንድሕር ዘይፈፂምካ እንታይ ክገብር ከም ዝኽእል ውግእ ኣብ ግጭት ንምቅታል ትዝገበርዎ ምግባር ገለመለ ጥራሕ ኣይኮነን ዓፂኻ ብጥሜት ክውዳእ ሰብ ዝጠመየ ኣብ መንገዲ ዓፂው ክረግፍ ዝገበር ህዝቢ ማለት እዩ ሓንቲ ካርድ እያ ሕዚ ዝገበሮ ድማ ንስ ሙሉእ ምዕፃው ጥራሕ ኣይኮነን እታ ካርድ ሳ ጥራሕ ኣይኮነን መዚ ዓፂው እታ ካርድ መዚዝዋ እዩ ግን ደብዲቡ እዩ ቀቲሉ እዩ ወሪሩ እዩ ኩሉ ነውሪ ዝበሃል ነገር ፈፂሙ እዩ ሓው ካብ ትብሎ ዘይትፅበዮ ነገር ሓው ካብ ትብሎ ዘይትፅበዮ ጥራሕ ኣይኮነ ዋላ ካብ ጓናስ ከምኡ ዓይነት ግፍዒ ይፍፀም ኣብ ህዝቢ ኣብ ደቂ ኣንስትዮ ኣብ ህፃናት ኣብ ኣብያተ ክርስቲያናት ኩለ መድያዊ ሕፅቦ ንምግባር ዝኸዶ ርሕቐት እዚ ሓይሊ እዚ ናይ ሰላም ሓይሊ ኣይኮነን ምስ ህዝቢ ትግራይ ዘለዎ ርክብ እንታይ ከም ዝኾነ እውን ኮንሲስተንትሊ ኣርእዩና እዩ ንፈልጦ ሓይሊ እዩ ስርዓት ሻዕብያ ማለት እዚ ሓይሊ እዚ ካብ ኢትዮጵያ ክመፅኦ ዝኽእል ሓደጋ እንታይ ከም ዝኾነ ነፂሩ ይፈልጥ እዩ ፈሊጡ እዩ ዘሎ እዚ ክመፅእ ዝኽእል ሓደጋ እዚ ንምክልኻል እቲ ውግእስ እቲ ካልእስ ኣብ ትግራይ ክገብሮ ድፋዕ ክገብራ ትግራይ እዩ እቲ ኩሉ ሕዚ ዝበሃል ዘሎ ክጅመር ከሎ ስር ክንፈልጦ ዘለና ናይ ኤርትራ ናይ ሻዕብያ ፕሮፓጋንዳ ፍንወ ኣይኮነን ጥርኑፍ እዩ ብጣዕሚ ኣክቲቪስት ባ ገለባ ከም ዝመፀሎም ስኡ ኢሎም ዝዛረብዎ ኣይኮነን ዝተማእኸለ እዩ ዝፍለጥ እዩ መንግስታዊ እዩ ሶርሱ እውን ፍሉጥ እዩ ምእኹል እዩ ስለዚ ሕድሕደን ዝብልዎን ዘለዉ ነገራት ናይ ታክቲክ ጉዳይ ንዕኦም ብታክቲክ ይጥቀሙለን ኣለዉ ንስትራቴጂኦም ኣየበላሽ ኣለዎም እቲ ዋና ስትራቴጂኦም ካሊእ ንዕኡ ብዘበላሸ ዘይኮነ ንዕኡ ብዝግባእ እዮም ዝኸዱን ዘሎ ወደብ ክንህብ ኢና ንትግራይ ግን ንትግራይ ኣይኮነን ዝህባ ዘሎ እቲ ወደብ ትግራይ ንኽትዋግአሉ እዩ ዘቕርበላ ዘሎ ትደልዮ ነገር ንትግራይ ኣይኮነን ብመሰረቱ ትግራይ ክትገብሮ ትኽእል ዝኾነ ይኹን ግጭት ተውዚ ንዕኡ ናቱ ግጭት እምበር ናትና ኣይኮነን ሕዚ ተጋሩ ምስ ኢትዮጵያ ምስ ካልእ እናኣትዮ ውግእን ካሊእን እንተሃልዩ ናትና ውግእ ኣይኮነን ናይ ተጋሩ ኣይኮነን ናይ ተጋሩ ዕላማ ክዕውት ተባሂሉ ዝግበር ዘይኮነስ ብዝኾነ ምስምስ ንናይ ኤርትራ ረብሓታትን ህልውናን ክበሃል ቤዛ ምዃን ማለት እዩ ተጋሩ ንኾን ዘለና እንታይ ኢና ክነቕርበሉ ዝብል ሕቶ እንተሓቲትካ ካባና መናእሰይ እዩ ዝደሊ ሻዕብያ ካባና መሬት እዩ ዝደሊ ባይታ ናይ ውግእ ባይታ ካባና ደጀን ክንኮኖ እዩ ዝደሊ ከም ቆፅሊ ክንረግፈሉ ንሕና ንኤርትራ ዝተሓሰበ ሓደጋ ኣብ ትግራይ ክመክኽ ክወሓጥ ባፈርዞን እውን ኢና ንኸውን ግን ብመሰረቱ እንተስ ተገፊፍካ እንተስ ፎቲኻ እንተስ ኣማራፂሲንካ ንናይ ኤርትራ ዕላማ ከውዝ ክትብል ትግራዋይ መስዋእቲ ይኸፍል ማለት እዩ ሰ ንሕና ነቕርበሉ ነገር እንተሃልዩ ወደበይ ነቕርበሉን ሕርሻይ ነቕርበሉን ንሕና ነቕርበሉ ተጋሩ ነቕርበሉ መናእሰይ ሰብ ኢና ክነቕርብ እሞን ዘይምልከተና ጉዳይ እሞ ትማሊ ከይንህሊ ዝጨፍጨፈና ኣካል ከም ሃገር ልዕላውነት ፈቒድናሉ ከም ብሄር ክንህሉ ዘይፈቐደ ሓይሊ ከም ህዝቢ ክንህሉ ዘይፈቐደ ሓይሊ ፍቆዶ የመን ገለን ፋሕ ብትን ክብሎ ኣለዎም ኢሉ ዝሰርሐ ሓይሊ ካብ ናይ ኣቡና ኣረጋዊ ማሕበር ዘይበልፅ ውዳበ ኣብ ትግራይ ክህሉ ዘለዎ ኣይኮነን መንግስቲ ክህልወናስ ዝኾነ ይኹን ውዳበ ናይ ትግራይ ካብ ናይ ኣቡና ኣረጋዊ ማሕበር ዘይበልፅ ካብኡ ዝበልፅ እንተኮይኑ እናኸድካ ተንፅሎ ኤርትራ ዜና ተኸታተለት ተጥፎ እያ እናበለ ዝሰርሕ ሓይሊ እዚ ናይ ኣክቲቪስትስ ኣይኮነን ከምቲ ናትና ጨብረቕረቕ ኣይኮነን ዝተናበበ እዩ ዝተወደበ እዩ ፍንዎ ኣይኮነን ጥርኑፍ እዩ ናይ መንግስቲ ሓሳብ እዩ ብፕሮፓጋንዳ ዝመፅእ ዘሎ ከምዚ እዚ ዝገብር ስርዓት ሎሚ ንዑ ሙቱለይ ሞተይ ሙቱለይ ክብል ከሎ ጥፍኣተይ ስኹም ጥፍእዎ ክብል ከሎ ሰላም ሕውነት ኢልካ ትኸይድ ነቲ ትክክለኛ ሓቀኛ ዝኾነ ናይ ህዝብታት ርክብን ክህሊ ዝኽእል ሕውነትን ሓድነትን ምብልሻው መሊስካ ናብ ካልእ ዕንክሊልን ናይ ዓመታት ናይ ዓሰርታት ዓመታት ጥፍኣትን ምእታው ይብለፁልና ኣለዉ ንሕና ድማ ጉንብሕ ጥልዕ ንብል ኣለና ሕወሓት
نحنا خبل كله كوت أنكوت تسرعة بتجري زلوا قم بيحتل عبل الله كم أمله خجل جل بمسوأة تجري شعب ياخدهن ليه ترى مدحن تزخونون حدا قداك كوي حدا قدا يسوى بقت على النت هزب خهل بزخ ركب زتقم تزخون جن زخونة تجري حتى ملس سئنا لنا نحنا انتاي إذا خنركب أمنا شعب يكون نتنات تجري تأخرت